እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣበርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ዝኸበርኩም ተኸታተልቲ ሬድዮ ኤረና፣ ምስ ድምፂ ዓርቢ ሓርነት ኢኹም ዘለኹም። ከመይ ቀኒኹም? ኢሳያስ ስዩም እየ መደብ ሎማዓንቲ ሒዘ ኣቕሪበ ዘለኹ። እሞ ኣብዚ እዋናዊ ኩነታት ጉዳይ ሰላም ከመይ ኣሎ ዝብል ክንሪኦ ኢና። ብፍላይ ድማ ናይ ቀዳማይ ሚኒስተር ዶክተር ኣብይ ከመይ ይሕዞ ኣሎ ብወገን ኤርትራ ኮይና ክንሪኦ ኢና ማለት እዩ። እሞ ምሳና ዘሎ ሓውና በረኸት ዮሃንስ ካብ ካናዳ፣ ዊኒፔግ ካናዳ እዩ። ኩልኹም ከም ትፈልጥዎ ንኻልኣይ ንሳልሳይ ግዜ እዩ ዝመጽእ ዘሎ። በረኸት ኣበይ ጠፊኡ ኢሎምኻ እሞ፣ በሬ በቃ፣ ብናይ ተኸታተልትና ጠለብ ኢኻ ትመጽእ ዘለኻ። ሕጂ እውን ከመይ ቀኒኻ? ጽቡቕ ኢሱ፣ ከመይ ትቕኒ? ደሓን ዶ? የቐንየለይ ነዚ ዕድል እዚ ዝሃብካኒ። ኣብዚሕካ እኳ ደኣ ሂብካኒ ንዓይሲ። ብጣዕሚ እየ ከመስግነካ ዝፈቱ። ነዚ ዘሎ ኩነታት ናይ ሃገርና ንኽዛረብ፣ ዘለኒ ናይ ኣረኣእያ ንህዝቢ ከቃልሕ ዕድል ብምርካበይ ከዓ ብጣዕሚ እየ ዘመስግን። Alright, thank you በረኸት። ንሕና እውን ከይደኸምካ ከይበቐቕካ ግዜኻን ጉልበትካን ኩሉ ግዜ መጺኻ ርእይቶኻ ትህበና ናይ ብሓቂ ነድንቖ። እሞ፣ ከም መእተዊ ክኸውን እስኪ እዚ ጉዳይ ሰላም ኣብ ከመይ ኩነታት ኣሎ? ከመይ ኢኻ ትሪኦ ዘለኻ እስኻ? ወል፣ ጉዳይ ሰላም፣ እቲ ክጅመር ከሎ እኳ ደሓን ይመስል ነይሩ። ሕጂ ግን እቲ ጉዳይ ሰላም እኳ ተገዲፉ እዩ። ማለት እቲ ቀንዲ መሓንቆ ዝነበረ ጉዳይ ባድመ ዳርጋ ተወንዚፉ፣ ከምቲ ቀዳማይ ሚኒስተር ናይ ኢትዮጵያ ዝበሎ ኣብ ኣሜሪካ ድማ ጉዳይ ዶብ ካልኣዊ እምበር ክሳብ ሕጂ ተዘራረብናሉን ኢሉ። ንህዝቢ ኤርትራ ግን ቀንዲ ዘሰክፎን ሰላም መዓልቦ፣ እቲ ኩነታት መዓልቦ ገይሩ ሰላም ሩፍታ ዝረኽበሉ እቲ ናይ ዶብ ጉዳይ ክፍታሕ ከሎ ጥራይ እዩ። ንሱ ኢና ሃንቆ ኢልና ክንጽበ ዝጸናሕናን ንጽበ ዘለናን። ስለዚ ምስዚ ክትሪኦ ከለኻ እቲ ናይ ጉዳይ ሰላም ብኤርትራውያን ገና ከይተጀመረ ከም ዘሎ ወይ ተወንዚፉ ከም ዝተረፈ እዩ ዘርእየካ እምበር ክሳብ ሕጂ ዝሰማዕናዮ ነገር የለን። እታ መጀመርታ ግን ያ መላለይት ወይ መእተዊት ዝገበርዋ ብዛዕባ ጉዳይ ባድመ ክንዘራረብ ድሉዋት ኢና ብዘይ ቅድመ ኩነት ኢሉ ቀዳማይ ሚኒስትር ናይ ኢትዮጵያ። ብድሕሪኡ ግን ኣብታ ናይ ኮሚኒኬ ደውፅዋ ሓሙሽተ ደን ሽዱሽተ ነጥብታት ኣብኣ ንስሙ ተጻሒፋ። ሕጂ ግን እቲ ዕላላት ተቐይሩ ኣብ ናይ ዳህላክን ናይ ዓሰብን ናይ ባጽዕ ምዝዋርን ናይ ወፍርን እዩ ዘሎ ዘረባታት። ህዝቢ ኤርትራ ግን እታ መዓልቦ ናይታ ጉዳይ ዶብ ስለ ዘይረኸበ ገና እቲ ሰላም፣ ድነ ሰላም ተንጠልጢሉ ከም ዘሎ እዩ ዝረኣየካ። ሕራይ፣ ጽቡቕ፣ በረኸት። እሞ፣ ኣብኡ ከለኻ እውን ቁሩብ ተናኺፍካዮ ከም ዘለኻ፣ እዚ ኣካይዳ ናይ ዶክተር ኣብይ፣ ኣብ ኤርትራውያን ኣብ ክልተ ተመቐልና ንመስል። እቲ ገሊኡ ኣይትተንክፍዎ፣ በቃ ንሰላም ዝሰርሕ ኣሎ፣ ኣይትሓዝዎ፣ ኣይትሕተትዎ ዝዓይነቱ ክብል ከሎ፣ እቲ ገሊኡ ኸዓ፣ ኖ፣ እዚ ኣካይዳ እዚ ከም ኤርትራውያን፣ ክንጥንቀቐሉ ዘድልየና እዩ፣ ከም ኤርትራውያን ከዓ፣ ክንሓስበሉ ዘለና እዩ ዝብሉ ኣካላት እውን ኣለዉ። እሞ እዚ ረኣያታት እዚ ሲ ከመይ ኢኻ ትሪኦ እስኻ ኸ? ኣይተንክፍዎ እሞ ኣብ ጉዳይና ዘይንትንክፎ ተኮይና ጉዳይና ኣይኮነን። ንሕና ዘይተዋሳእናሉ፣ ህዝቢ ዘይተዋሳኣሉ ጉዳይ ሰላም እንድሕር ኣሎ ከዓ ሰላም ክኸውን ኣይክእልን እዩ። እቲ ዕዮ ገዛ ናይ ኩሉ እዩ። እቲ መስርሕ ሰላም ከዓ ነቲ ህዝቢ ተዘይተሓቢርዎ እንታይ ይግበር ኣሎ እንድሕር ዘይፈልጥ ኮይኑ ኣዝዩ ኣሰካፊ እዩ። ካብቲ ዝነበረ ኣይሰላማዊ ኲናት፣ እንዳኸፍአ ዝኸይድ ይመስል። ስለምንታይ እቲ ናይ ልኡላውነት ናይ ኤርትራና ናብ ዋጋ ዕዳጋ ዝኣተወ መስል። ዶክተር ኣብይ ኣብ ሎስ ኣንጀለስ ድዩ ኣብ ሚናሶታ ዝቐረበሉ ሕቶ ብዛዕባ ልኡላውነት ኤርትራ፣ ዝኣምን ኣይመስልን። ስለምንታይ እቲ ጉዳይ ዓሰብ ክሕተት ከሎ፣ እዚ ሕቶ እዚ ሕጂ ክምልሰሉ ይክእልኒ፣ ስትራቴጂካዊ ሕቶ ብምዃኑ ኮፍ ኢለ ዝምልሶ እዩ ኢሉ፣ እቲ ናይ ኤርትራ ልኡላውነት ብዘይ ምውልዋል፣ ኣክንዲ ዓሰብ ናይ ኤርትራ እያ፣ ከም ጎረባብቲ ግን ክንጥቀመላ ንኽእል ኢና ኢልካ ክንዲ ምምላስ ኣወንዚፍዋ ብምትራፉ፣ እቲ ልኡላውነት ኤርትራ ከም ዘይኣምነሉ እዩ ዝረኣየካ። ስለዚ ብኸምዚ ክትሪኦ ከለኻ፣ እቲ ናይ ሰላም ጉዳይ ንሕና ህዝቢ ኤርትራ ዘይተሳተፎ እንድሕር ኮይኑ፣ እቲ ዝኸይድ ዘሎ መስርሕ ኢሳያስን እቲ ናይ ኢትዮጵያ ዘሎ ስርዓትን ዝገብርዎ ዘሎ ስምምዓት ክኸውን ከሎ፣ ብዓብዪ እቲ ስእሊ ተሪኢኻዮ ኸዓ፣ እዞም ሰባት እዚኣቶም ኣብ ፈፀምቲ እምበር፣ እቲ ቀንዲ ነዚ ጉዳይ እዚ ዘለዓዓሉን ዘካይድዎ ዘለውን ሃገራት ኣዕራብ ከም ስዑዲ ዓረብን ኢማራትን ከምኡውን ኣሜሪካ እየን። በዚአን ተማእዚዞም ዝኸዱ ዘለዉ መስሉ። ስለዚ እቲ ጉዳይ ናይ ሰላም ንህዝቢ ኤርትራ እንድሕር ዘይተወከሰ፣ ዘይተሳተፎ እንድሕር ኮይኑ፣ እቲ ሰላም ዘላቒ ክኸውን ኣይክእልኒ። ኣብ ርእሲኡ እቲ ዝግበር ስምምዓት እውን ንህዝቢ ኤርትራ ዘርብሕ ኣይክኸውን እዩ። ስለዚ ስቕ ኢልካ ዝረአ ዘይኮነሲ፣ ኣዐርዩ ስክፍታን ኣዐርዩ ኣብ ምጥርጣርን ዘእትወካ እዩ። ናይ ብሓቂ ድዩ ሰላም ዝመጽእ ዘሎ ወይሲ ናብ ዝገደደ ነገራት ኢና ንሽመም ዘለና ኢልካ ከማን ክንዮ ዘየደቅስ ነገራት ወይ ዘየደቅስ ዜናታት ኢና ንሰምዕ ዘለና። ብወገን ኢትዮጵያ እቲ ዝንገሮም ዘሎ ናይ ዓሰብ ምምጻእ ተዘይኮይኑ ብዛዕባ ናይ ባድመ ዝተነግሮም የለን። ክሳብ ሕጂ ሰራዊት ኣብ ዶባት ኣሎ፣ ብወገን ኢትዮጵያ ድዩ ብወገን ኤርትራ። ምስዚ ኩሉ ክትሪኦ ከለኻ እቲ ንሕና ሰላም ከምጻልና እዩ፣ መፈለምታ ናይቲ ሰላም ከዓ እዚ ዶብ ዘሎ ተፋጢጡ ዘሎ ሰራዊት ናብ ንቡር ክምለስ፣ እቶም መንእሰያትና ኣሕዋትና ኣሓትና ኩሎም ከዓ ናብ ገዝኦም ተመሊሶም ሰላማዊ መነባብሮም ከካይዱ ምስ ጅምሩ፣ እዚ ጥራይ እዩ ናብ ሰላም የምርሓና ኣሎ ክንብል ንኽእል። እወ፣ እዛ ናይ ዓሰብ ከም ዝሓለፈ ሰሙን ዝወፀ መግለፂት እውን ነይራ፣ ንብዙሓት ሰባት መሊሳ ነቲ ጥርጥሮ ዝነበርና ኣዝያ እውን ተካብዶ ዘላ፣ ምስ ኢማራት ዓረብን መንግስቲ ኢትዮጵያን ናይ ሻምብቆ መስመር ካብ ዓሰብ ናብ ኣዲስ ኣበባ ዳኣቱ ተሰማሚዖም ኣለዉ ገለ ዝብል እውን ርኢና እሞ፣ ኣብኡ ኤርትራ ዝብል እውን ወላ ሓንቲ ነገር ከም ዘየለ እዩ። ሕጂ እዚ ክርእየካ ከሎ እቲ ልዑላውነት ናይ ኤርትራ ይጣሓስ የለን ድዩ? እቲ ውዕላትሲ ወይስ ኤርትራ ከም ተዓዛቢት ጥራሕ ኮይና ትሪኦ ዘላ እዚ ጉዳይ እዚ? ወል፣ እቲ ጉዳይ ከም ዝበልኩኻ እኮ፣ ዋላ እቲ ናይ መጀመርታ ስምምዓት እውን ኢሳያስን መንግስቲ ኢትዮጵያን ትብል ትኽእል። ክሳብ ሕጂ ህዝቢ ኤርትራ ዝፈልጦ ነገር የለን። እቲ ሰብኣይ፣ እዚ ቀዳማይ ሚኒስተር ናይ ኢትዮጵያ ናብ ኣስመራ ክመጽእ ተባሂሉ ህዝቢ ብዕልልታን ብጨብጨባን ኣብ ኣስመራ ተቐቢልዎ። ንሱ ኣብኡ ጥራይ ዘሎ እቲ ህዝቢ፣ ናይቲ ህዝቢ ተሳታፍነት ክትብል ትኽእል። እንተኾነ ግን ብዜና ድዩ ካልእ መስርሕ፣ እቲ መንግስቲ ከም ወኪል ናይ ህዝቢ መጠን ዝገብሮ ዘሎ ስራሓት ንህዝቢ ከየላለየ፣ ንህዝቢ ከየፍለጠ ይገብር ኣሎ። ስለዚ እዚ ክትሪኦ ከለኻ፣ እቲ ኢሳያስ ጥራይ ብናቱ ብዊን ዝበሎ እውን ስምምዓት ምስ ሃገራት ኣዕራብ ድዩ ምስ መንግስቲ ኢትዮጵያ ይገብር ኣሎ። ከምቲ ዝበልካዮ ከዓ፣ እቲ ናይ ዓሰብ እዚ ናይ ነዳዲ ቡምባ ምኽፋት ኢማራትን ኢትዮጵያን ጥራይ ተሰማሚዕንኦ ናይ ኤርትራ፣ ካብ መሬት ኤርትራ ዝብገስ ክነሱ ብዛዕባ መንግስቲ ኤርትራ ኣብቲ ጉዳይ ዘለዎ ኢድ እንታይ እዩ ዝፍለጥ ነገር የለን። ስለዚ በዝን ወዲ ከምዝን ክትሪኦ ከለኻ እቲ ስክፍታና መሊሱ እዩ ዘጋድዶ እምበር ኣቕሲኑ ትዕግስቲ ንግበር ዘብል ጉዳይ ከም ዘይኮነ እዩ ዘረዳእካ። ራይት፣ ታንክ ዩ በረኸት። እሞ ከም ህዝቢ ኸ ደኣ ህዝቢ ኤርትራ እንታይ ዓይነት ምጥንቃቓት ክንገብር ኣለና? እዚ ኩነታት ሓደ ሓደ ግዜ ኣብ 91 92 ዝነበረ ንዑታት የዘኻኽረካ። ስቕ ኢልካ ሆይ ሆይ ምባል ጥራሕ። ሕጂ እውን ሰላም መጺኡ፣ ሰላም መጺኡ ተባሂሉ እውን ክንደይ ሆይ ሆይ ኢልና እሞ፣ ምናልባት እስኪ እቲ ዝሓለፈ ጌጋታት ዶ ንደግሞ ንህሉ? ኣብስታት እንታይ ርእይቶ ኣሎ? እንታይ እዩ እቲ ምጥንቃቓት ክንገብሮ ዘለና? ንደግሞ ጥራይ ዘይኮነስ ንስልሶ ኢና ዘለና። ኩሉ ሳዕ ኣብ ጌጋታት ንነብር፣ ብግዜያዊ ዘብለጭልጩ ወይ ዘተዓሻሽዉ ዜናታት ተታሊልና ኸዓ ኣብቲ ናይ ነዊሕ ጠመተ ከይረኣና ኣብ ዘየድሊ ጨብጨባን ዕልልታን ንኣቱ ኣለና። ከምቲ ዝበልካዮ 91 ክኣትዉ ከለዉ እታ ናይ ምሕደራ መፅሓፎም ኣይሓተትናዮምን። ኣብ ሳዕስዒትን ኣብ ጓይላን ዳንኬራ ኢና ነርና። እዚ ሕጂ ዓቢ ጌጋ እዩ ነይሩ። ኩናት እውን ክሽምሙና ከለዉ ንሕና ዘይንፈልጦ እዚ ምምፅኡ ዘይተርፎ ንምንታይ ኩናት እቶም ዝሓለፉ ን30 ዓመታት ኣብ ተገብረ ቃልሲ ዝሞቱ ዘይኣኽሉና፣ ስለምንታይ ኢና ደቅና ሕጂ ናብ ኩናት ንሰድድ? መሬት እቲ ናይ ሰላም ዝርርብ ናይ ሰላም ዕድል ተዓፅዩ ድዩ ኣኺልዎ ድዩ? ስለምንታይ ክሳዕ ዝፅንቀቕ ዘይፍተን ኢልካ ዝሓተተ ሰብ የለን። ኩሉ ሰብ ናብ ሆሆ እዩ ነይሩ። ኣነ ካልኣይ ጌጋ ዝብሎ ማለት እዩ። ሕሉፍ ሓሊፎም ኩናት ኣብ ባድመ ታንክታት ሓሪረን 40 ናይ ኢትዮጵያ ኢልካ ኣብ ኣስመራ ክንደይ ማካይን ጥሩምባታት እንዳነፋሕካ ምኻድ እንታይ ተረኺቡ ኢልካ ተሓሰብካ። ግን ኣብ ኩናት ነቲ ኩናት 40 ታንክታት ንኸነድድ ግን ክንደይ ኣሕዋትና ነዲዶም ኣለዉ፣ ጠፊኦም ኣለዉ ክንዲ ንሓስብ ኣብ ዕልልታን ጣቕዒትን ዳንኬራን ነይሩ። ኣብ መወዳእቱ ግን ዝመፀና ኩላትና ንፈልጦ ኢና። ብጣዕሚ ብጣዕሚ ኢና ኣብ ዘየድሊ ነገር ተሸሚምና። ናብ ሳልሳይ ወለዶ እዚ ናይ ወረን ወረ ውግእን ኣብ ኩናትን ተሸሚምና ዘለና። ስለዚ ሕጂ እውን ደጊምና እቲ ጉዳይ ናትና ኢልና ክንሕዞ ኣለና። ካብ መጀመርቱ ዕዮ ገዛና ዝሰርሓልና የለን። ሰላም፣ ዘላቒ ሰላም ዝመፅእ ናይ ህዝቢ ተሳታፍነት ምስ ዝህሉ እዩ። እቲ ናይ ሰላም መስርሕ ከዓ ነቲ መንግስቲ ተሓታትን ብምግባር እቲ ሰብ ሓላፍነቱ ክወስድ ኣለዎ። እንተዘይኮይኑ ግን በዚ ዝብሉና ዘለዉ ብዓሰብ ጀሚሮም ናበዮም ክመፁና ኣይንፈልጥን። ኣምሓሩ ነዞም ኢትዮጵያውያን ከም ድላዮም ኣብ ኣስመራ ኣብ ባፅዕ ይዛወሩ ኣለዉ። መንእሰያትና ግን ኣብ ጎዳጉዲ እዮም ዘለዉ። ስለዚ እቲ ሰላም ካብቲ ዶብ እዩ ክጅመር ዘለዎ። እቲ ሰላም ምስ ጎረቤትና እዩ ክጅመር ዘለዎ። ስለዚ እዚኣ ኩላትና ክንሓታ ዘለና እያ። ሰላም ከዓ ኣብ ክሽነኻ ይጅምር፣ ብግዳም ኣይኮነን ዝኣትወካ ሰላም። ሰላም ብውሽጥኻ እዩ። ሰላም ስርዓት፣ ብፍላይ ከዓ ኢሳያስ ምስ ብፆቱን ምስቲ ህዝብን ክዕረቕ ኣለዎ። ምስኦም ሰላም ክገብር ኣለዎ። ቅዋም ከተግብር ኣለዎ። እሱራት ክፈትሕ ኣለዎ። ኩሉ ነገር ከዓ ናይ ህዝቢ ተሳታፍነት ክህልዎ ኣለዎ። እዚ እንተዘየሎ እዚ ሰላም ዝበሃል ዘሎ ግዜኡ ከዕሽወና እዩ እምበር ኣብ ዝገደደ ንትርኽን ባእስን ኩናትን ክንሽመም ንኽእል ኢና ምስ ኢትዮጵያ። ሕራይ በረኸት፣ እወ፣ ብዙሓት ሰባት እውን ዳክተር ኣብይ ናቱ ረብሓ እዩ ክርኢ ኣብዚ ጉዳይ እዚ። ዋላ ንቕድሚት እውን ክንከይድ እንድሕር ኮይና ረብሑ እዩ ክሕሉ። ህዝቢ ኤርትራ ከዓ ረብሓ ህዝቢ ኤርትራ ዝሕሉ ዘተግብር ሰብ ኣብዚ ሕጂ እዋን እዚ የለን። ምክንያቱ ኢሳያስ እውን ከምኡ ረብሓ ናይ ውልቁ እዩ። እሱ ብስልጣን ከመይ ገይሩ ፀንሕ ካብ መጀመርያ ክሳብ ሕጂ እሳ እያ ዘላታ ናቱ ዕላማ። ስለዚ ረብሓ ህዝቢ ኤርትራ ረብሕኡ ክፈልጥ ኣለዎ። ረብሕኡ ከዓ ባዕሉ ከተግብሮ ኣለዎ ማለት እዩ። እሞ ክሳ ከም ሓንቲ ነጥቢ ክጠቕሳ ስለ ዝደለኹ እየ። ኣብ መጨረሽታ እሞ እንታይ ኣሎ እስኪ ዘየልዓልናዮ ወይ ክትብሎ ትደሊ ወይ ገለ ፍሉይ ነገራት ብዛዕባ ዳክተር ኣብይ ዝረኣኻዮ ነገር እንድሕር ኣሎ ንሕና ክንፈልጦ ኣለና ወይ ክንጥንቀቐሉ ኣለና ትብሎ? ወል ብዛዕባ ዶክተር ኣብይ ዝበልካዮ ሓደ ንዓና ዝሓስበልና ሰብ ኣይኮነን። ንረብሓ ህዝቢ ኢትዮጵያ ዝሓስብ ሰብ እዩ። ግን ዘላቒ ሰላም እንድሕር ዝሓስብ ኮይኑ፣ እንድሕር እቲ ራእዩ ከምቲ ዝበሎ ህዝቢ ዘይፈልጦ ኣይንገብርን ኢና ዝብል ኮይኑ፣ ኩሉ ብቁሉዕ ክገብሮ ኣለዎ። ኣመፃፅኡ ከዓ ብናይ ህዝቢ ዓመፅ ይመፅእ። ህዝቢ ኣብቲ ዝነበረ ስርዓት ማለት ቅድሚ ኣብይ ዝነበረ ኣመሓዳሪ ድዩ ቅድሚኡ ዝነበረ ኣብ ኢትዮጵያ ዝተላዕለ ቅልውላዋት ናቱ ውፅኢት እዩ ኣብዚ መፂኡ ዘሎ። ስለዚ ዕግበት ካብ ህዝቢ እንድሕር ደየለ ሳዕቤኑ ናዕብን ረብሻን ሰላም ዘይምስፋንን እዩ። እዚ ሰብ እዚ ከዓ እንድሕር ብሓቂ ንሰላም ዝሓስብ ኮይኑ ምስ ህዝቢ ኤርትራ ብጉርብትና ክልቲኦም ህዝብታት ንዘላቒ ሰላም ብሓንሳእ ክነብሩ ከም ጎረባብቲ ኢሉ ዝሓስብ እንድሕር ኮይኑ፣ ሓደ እዚ ሰብ እዚ እቲ ልኡላውነት ናይ ኤርትራ ክኣምን ኣለዎ። ካልኣይ ልዕሊ 200,000 ኣብ መዓስከራት ናይ ኢትዮጵያ ብሰንኪ ግፍዓዊ ስርዓት ኢሳያስ ኣብኡ ኣለዉ። እዚኦም ከዓ ኣብ ዓዶም ሰላም ስኢኖም ዝኸዱ እዮም። ስለዚ ኣብ ዲሞክራስን ኣብ ፍትሒ ዝኣምን ሰብ እንድሕር ኮይኑ እዚ ጉዳይ እዚ ከይተፈትሐ ምስ ዝኾነ ይኹን መንግስቲ ብኤርትራ ዘሎ ዝገብሮ ውዕላት ነቶም ክልተ ህዝብታት ሰላም ዝህቦም ከም ዘይኮነ ክርዳእ ክኽእል ኣለዎ። ስለዚ እንድሕር እቲ ንሱ ንሰላም እየ ደው ኢለ ዘለኹ፣ ንህዝቢ ከሰማምዕ፣ ንህዝቢ ከፋቕር እንድሕር ዝብል ኮይኑ፣ ሓደ እቲ ክልተ ህዝቢ በበይኑ ምዃኑ ክኣምን ኣለዎ። ህዝቢ ኤርትራ በይኑ እዩ፣ ህዝቢ ኢትዮጵያ በይኑ እዩ። እቲ ከም ጎረባብቲ ግን ብሓንሳእ ከም ንነብር ተሰማሚዕና ኣብ ዘሰማምዓና ብሓንሳእ ክንጓዓዝ ከም ንኽእል እዚኣ ኣሚኑ፣ ኣብ ርእሲኡ እቲ ኣብ ኤርትራ ዘሎ ስርዓት ከኣ ምስ ህዝቡ ሰላም ከይገበረ ዘላቒ ሰላም ክረክብ ከም ዘይክእል ፈሊጡ፣ ምስ ህዝቢ ኤርትራ ሰላም ዝርከበሉ ኣብነት ንኽፈጥር፣ እዚ ኸኣ ዘላቒ ሰላም ከስፍን ከም ዝኽእል ኣብቲ ከባቢ ክርድኦ ወይ ክንፈልጥ ክንክእል ኣለና። ስለዚ እቲ ጉዳይ እቲ ናይ ክልተ ህዝብታት ምስምማዕ፣ ናይ ክልተ ህዝብታት ተሳኒኻ ምኻድ እምበር፣ ከምቲ እሱ ዝብሎ ዘሎ ምስ ኢሳያስ ዓሰብ ድዩ ክካፈላ፣ ክድመር ድዩ ክጎድል ድዩ ሰብ ኣይኮነን። ዘድሊ ዘሎ እንታይ እዩ? ኣብ መንጎ ክልተ ህዝብታት ሰላም ምፍጣር እዩ። እዚኣ ኸኣ እታ ሓንቲ መጀመርታ ንሕና ንጽበያ፣ ካልእ ትረፍ፣ እታ ኣብ ዶብ ዘሎ ሰራዊት ተሳሒቡ፣ ኣሕዋትና ኩሎም ኣብ ጎዳጉዲ ዘለዉ ናብ ሰላም መነባብሮም ምስ ዝምለሱ እዩ። እዚ እዩ እቲ ሰላም ተጀሚሩ ኢልና ክንጽዕረሉን ክንጽዕተሉን ከማን ዘለና። እዚ ምስ ዘይከውን ግን እቲ ዝግበር ዘሎ ረብሓ ናይ ካልኦት ሃገራት፣ ረብሓ ናይ ኢትዮጵያ ዘተግብር እምበር ረብሓ ህዝቢ ኤርትራ ወይ ሰላም ክረክብ ህዝቢ ኤርትራ ማለት ኣይኮነን። ካልኣይ፣ እታ ልኡላውነት ናይ ኤርትራ ዘይምእማን፣ እዚኣ ኸኣ ኣብ ቅድሚ ህዝቢ ወፂኡ፣ ኣብ ቅድሚ ህዝቢ ኢትዮጵያ፣ ኣብ ቅድሚ ህዝቢ ኤርትራ፣ ኣብ ቅድሚ ህዝቢ ዓለም ዓሰብ ናይ ኤርትራ ምዃና፣ ኤርትራ ኸኣ ልኡላዊት ሃገር ምዃና ክኣምነላ ክኽእል ኣለዎ። እዚ ምስ ዘይከውን ግን ንዓና ኣብ ዝገደደ ስክፍታ እምበር ትዕግስቲ ሂብና ኣይኮነን። እወ፣ ቴንክ ዩ በረኸት። ኣነ እውን እሳ ከም ካልኣይ፣ ከም መወዳእታ ነጥቢ ከድምቐላ ደልየ ነይረ። ስጋብ ሕጂ እንተዘይተጋጌ ኤርትራ ልኡላዊት ሃገር እያ ዝብል ቃል ኣይሰማዕኩሉን ኣለኹ። እቶም ቅድሚኡ ዝነበሩ ፕራይም ሚኒስተራት ኤርትራ ልኡላውነታ ዝሓለወት ሃገር እያ ብሉ ነይሮም እዮም። ኣብዚ ሕጂ እዋን ግን ካብ ዳክተር ኣብይ ከምዚ ዓይነት ዘረባ ኣይሰማዕናን ኣለና እሞ፣ እዚ ንባዕሉ ዓቢ ስክፍታ እዩ። ሰላም ክግበር ከሎ እውን ምስ ሓንቲ ልኡላዊት ዝኾነት ሃገር ሰላም እገብር ኣለኹ እውን ኣይበለን። ስቕ ኢልካ ንኢሳያስ ሞራሉ ሓፍሓፍ ኣቢልካ ካብ ጉድጓድ ምውፃእ እዩ ዝመስል ነይሩ። ካብዚ ናይ ሰላም ተረባሒ እውን ኢሳያስ እዩ ኮይኑ ዘሎ። ካብ ሙሉእ ዓለም ተነፂሉ ዝነበረ፣ ሕጂ ግን ዳርጋ ህይወት ዝዘርኣሉ መስል ማለት እዩ። እዚ ህይወት ተዘሪእዎ ዘሎ ንቁሩብ ግዜ ምዃኑ ፍሉጥ እዩ፣ ግን ዳርጋ ተረባሓይሲ ኢሳያስ ጥራሕ እዩ ኮይኑ ዘሎ ኣብዛ ሕጂ እዋን። እሞ በረኸት፣ ደጊመ ቀኒየለይ። ምናልባት እስኪ ብዛዕባ እዚ ናይ ጀነቫ ዝግበር ዘሎ ዝኾነ ርእይቶ ገለ ክትህብ ተደሊኻ፣ ንዕለት 31 ምቅርራባት ትግበር ኣሎ እሞ፣ ኣብኡታት ምናልባት ናትካ ትዕዝብቲ ክተቐምጥ ተደሊኻ ከም መዛዘሚ። ወል፣ እዛ ናይ ጀኔቫ ጽቡቕ እዩ። እታ ሓንቲ ካብዚ ናይ ኢትዮጵያ ፕራይም ሚኒስተር ሓንቲ ጽብቕቲ ንምሃራ ንኽእል ዘሎም ደለይቲ ለውጢ እንታይ እያ? እቲ ይቕረ ንበሃል፣ እቲ ዘፈላለየና ዘሎ ኣወጊድና፣ እቲ ዘረኻኽበና ድንድል ንፍጠር ዝበላ፣ እዚኣ ክተገድለና እያ ንኹላትና። እዚኣ ንኹሉ ሰብ እቲ ዝሓለፈ ፍልልያት ወጊድ ኢልካ፣ እቲ ከራኽበካ ዝኽእል፣ እቲ ናይ ሓባራዊ ባይታ ብኡ ስራሕ ብምጅማር፣ እቲ ዘፈላለየካ ከዓ እንዳፅበብካ ምኻድ እዩ። በቲ ዝፈላለየና ክንጅምር የብልናን። ስለዚ እዛ ናይ ጀነቫ ከዓ ንኩሉ ሰብ ትእክብ ኣላ። ኣኪባ ከዓ ክትጥርንፍ እምበር፣ ከምቲ ቅድሚ ሕጂ ዝነበረ ኣኪብካ ፋሕ ምባል ክኸውን የብሉን። ስለዚ እዚ ጉዳይ እዚ ከዓ ሕጂ ደላይ ፍትሒ ድዩ፣ ደጋፊ ስርዓት ድዩ ገለ ዘብል ኣይኮነን። ሕጂ ልኡላውነት ናይ ብሕቶ ምልክታት ዘሎ። ዓሰብ ናትና እዮም ዝብሉ ዘሎ ኢትዮጵያ። ብዛዕባ ዓሰብ እዮም ዝዛረቡ ዘሎ። ስለዚ ልኡላውነት ኣብ ዘይብላ ሃገር ከዓ ንሕና ከዓ ከምዘየለና፣ ህላውነትና ከምዘየለ ኤርትራዊ ዝብል ሽም ክሃስስ ምዃኑ ፈሊጥና፣ ነዚ ኢና ክንፅዕተሉን ክንፅዕረሉን ዘለና። ስለዚ ሓበራዊት ባይታ ኤርትራ እያ። ብሽም ኤርትራ ከዓ ተበጊስና ነታ ኤርትራ ልኡላውነትና ኣኽቢራ፣ ኣብ ትሕቲ ቅዋም ከዓ እቲ ዘፈላለየና ኣፅቢብና ከም ህዝቢ እንዳተጓዓዝና ንዘለኣለም ክንነብር፣ እዚኣ ናይ ኩላትና ሓላፍነት ምዃና ክንዝንግዕ የብልና። Alright, thank you። እሞ በረኸት፣ ምናልባት እዛ ኢንተርቪው ግልፂ ኮይና ክትከውን ንኩሉ ሰብ ተስፋ ገብር። እቲ ዕላማኣ እቲ ፅቡቕ ዘሎ ከም ፅቡቕ ንኽኸይድ ክንደፍኦ፣ እቲ ገለገለ ደሰክፍ ከዓ ክንጥምቶ ካብ ምባል ኢና እዛ ዕላል ሎማዓንቲ መዲብናያ። እሞ ኩሉ ግዜ ነቲ ፅቡቕ፣ እቲ ናይ ሰላም ምባል፣ እቲ እሱራት ምፍታሕ፣ እቲ ምስ ህዝብኻ ምትዕራቕ፣ እዚ ናይ ብሓቂ ክድነቕ ዘለዎ እዩ ብፕራይም ሚኒስተር ዝተወስደ ስጉምቲ። ግን እቲ ገለ ገለ ከዓ ከም ኤርትራውያን ደሰክፈና ከዓ ክንዛረበሉ ስለ ዘለና እዩ፣ ብድፍረት ከይፈራሕና ይህን ምሂን ክንበሃሃለሉ ስለ ዘለና ኢና እዛ መደብ ሎማዓንቲ ሰሪዕናያ። እሞ በረኸት፣ ፅቡቅ ጌርካ እተን ነጥብታት ኣልዒልካ ኣሕሊፍካየን ኣለኻ። እሞ ሆፕፉሊ ኩሉ ሰብ ብፅሞና ሰሚዑ እቲ ዝመስሎ ከዓ መልእኽቲ ክህበና ብተስፋ ንፅበ ማለት እዩ። ክትረኽቡና ትደልዩ arbiharnet@gmail.com ኣላ፣ ወይ ኣብ ፌስቡክ ዓርቢ ሓርነት ኢልኩም ድሕሪ ኣቲኹም ገለገለ መልእኽትታት መፀና ኣሎ፣ ናይ ደገፍ ከምኡ እውን ርእይቶታት ካልእ መፀና ኣሎ። እሞ በጃኻትኩም ኩልኹም ክትሳተፉ በዚ ኣጋጣሚ ፅውዕ። እሞ ሓው በረኸት ብጣዕሚ ቀኒልና። Thank you brother. ወይ የቐኒለይ ዮሴፍ፣ ብጣዕሚ እየ ዘመስግን። ኣጆኹም፣ ዓርቢ ሓርነት ከኣ ኣብ ቅድሚት እያ ዘላ። ስለዚ ቀጽልዎ እዚ መደብ። Thank you so much. ዛጽልግልግ ግዜ ንዛ ሕማቕ እዋን ንሳና ምሕላፋ ክስዕብ እዩ ደሓን። ኣዳ ክሳ ገመል ሰሚርና ንሕለፋ፣ ኣቦዩ ዘናብር ንሕለፋ ብተስፋ፣ ዝእዋን ክስገር ሕልናይ ንግደፋ። ኪነው ሓቂ ጸልሞት ኪነው ደበንገረ ብርሃን ክውላዕ እዩ ረህዋ ክመጽእ እዩ ኩሉ ኣለዎ እብረ። ንፋስ ኣይነትዎ ንኹን ማዕረ ማዕረ ዘቢብ ክምልኦ መዓር ከውፅኦ እዩ ነቲ ዝመረረ። መዓር ክትክኦ እዩ ነቲ ዝመረረ። ግዜ ክመጽእ እዮ ክትክእ ንግዜ ሽዑ ክገሃድ እዩ ንስሓ ኑዛዜ። በዓል ሕማቕ ሕማቕ በዓል ደሓን ደሓን ክምሰለላ እዩ ዘለናያ እዋን። ክወግሕ እዩ ጽባሕ ኣብ ቁኑዕ እመኑ ሓቂ ኸሰዕርዮ ንሓቂ መንኑ ብርሃን ምስ ሰፈነ ንኣድማስ ወሪሩ ርጋት ክመጽእ እዩ ንሁከት ስዒሩ ርጋት ክመጽእ እዩ ንሁከት ስዒሩ። ነዛ ሕማቕ እዋን ነዛ ሰንፈላላ ርእሲ ተውድቐላ ኩንኒ ትበላ ኣይትንበርከኸላ። እንዘይተበቆጸ ክትብቆጽ እያ ባዕላ። እዚ እውን ይሓልፍ ፍቕርን ሓብን ኮንካ ስኒ ንኸተላ። ፍቕርን ሓቦን ኮንካ ስኒ ንኸሰላ። ደልሃመት ዕምብርዕ ይወልድ እዩ ብርሃን ሽግር ምጽሓየ ይኽተል እዩ ደሓን። ማይን ጸባን ንኹን ምስ ዓራዛ እዋን እምንቶይ ትስፈውዮ ክረኽበካ ብደሓን። ትተስፋይ ልዑልዮ ክርእየካ ብደሓን። እምንቶይ ትስፈውዮ ክረኽበካ ብደሓን። ትተስፋይ ልዑልዮ ክርእየካ ብደሓን። ዝኸበርኩም ተኸታተልቲ መደብና፣ ካብዚ ቀጺልና ነቕርበልኩም ጽሑፍ ካብ ፌስቡክ ዝተረኽበ እዩ። ብዘበን ውራ ውራ ከብድኻ ኣይተዕብራ። ማህፀን ኣደ ጉራምራ ክበሃል ሓቂ እዩ። እዚ ዓድናስ ብዙሕ ዝባህሪኦም ውሉድ ኣለውዋ። እንከዓብዩ መልክዖም እናቐየሩ ይኸዱ። ገሊኦም ሕንጻይ፣ ገለ መፍለስ ይኾኑ፣ ገለ በጊዕ፣ ገለ ድማ ወኻርያ ይኾኑ። እንተ ህበይ እኳ ጌጋ ይኽልኣለይ እምበር ሓደ ጥራይ እዩ። መብዛሕትኦም ግን ኣናብስ እዮም። ሽሕ እኳ ከም ነፋሒቶ ንግዚኡ ተመሳሲሎም እንተለዉ፣ ገለስ ይንዕቖም እኳ። ቀሪቡ ንዝረኣዮም፣ ምስጢሮም ንዝተረድአ፣ ክሳዕ ዝደልዉ ኣድብዮም እዮም ዘለዉ። እዚኦም ኣይነዓቑን እዮም። ዝነዓቑስ ከም እኒ ወኻሩ፣ ቁርዲድ፣ መፋልስ ዝኣመሰሉ እዮም። ሕንጻይ መደንገጺ እዩ፣ እንተ መፍለስ እሞ ሓደገኛ እዩ። ከይዘጋግለካ ድማ ክትጥንቀቕ እዩ ዝግባእ። መፍለስ ካብቶም ሕሱማት ኣራዊት እዩ። ዓሌቱ ምስ ዝጽብጸብ መቕርብኡ ድቢ እዩ። ዕድል ተረኺቡ መፍለስ ይትርትረካ። መፍለስ ሒንዳ የብሉን። ካብ መፍለስ ዘይፍለዩ ሰባት እውን ኣለዉ። እረ ገሊኦምሲ ይገዱ እኳ ይኾኑ፣ ኣብ ቅድሚኦም እንተጸኒሕካ ጥሒሮምኻ ክኸዱ እዮም ዝደልዩ። ልክዕ ከምቲ መፍለስ ብዘይንሕስያ ንገራሁን ሕርሻታትን ዘብርስ፣ ንሶም ከኣ ልክዕ ከምኡ ንዝረኸብዎ ኣየናሕስዩን። ገዛእ ህዝቦም እኳ እንተኾነ ኣይግድሶምን። ንሓዎም ወዲ ሓዎም ከይተረፈ እውን ብረብሖኦም እንተመጾም ኣየናሕስዩሉን እዮም። ነዚ እዩ ኣቦታት ክምስሉ፣ መፍለስ ኦም ተደየበስ ምሳር ተማላእ ዝብሉ ክትጥንቀቕ ከም ዘሎካ ከዘኻኽሩ። መፍለስ ብኸብዱ ዝመጾ ኣይፈቱን እዩ። መፍለስ ኣጽኒዑ ዝሕዞ ዕላማ የብሉን፣ ብዘይካ ከብዱ። ዝነገሰ ንጉሱ፣ ዝበረቐት ጸሓይ ጸሓዩ። ሓንሳብ ቅዱስ ጽሑፍ ይጠቅስ፣ ሓንሳብ የጉባዕብዕ፣ ሓንሳብ ይቃወም፣ ሓንሳብ ይድግፍ። ናይ ህይወቱ መምርሒ ብዘበን ውራ ውራ ከብድኻ ኣይተዕብራ እዩ። ትብዓት ንመፍለስ ኣይበዓልቲ ለይቱን እያ። መብዛሕትኡ ግዜ ኣብ ክንዲ ካልእ ወይ ንወለዶ ዝበሃል ነገር ኣይርድኦን እዩ። መስዋእቲ እሞ ኣይሓስቦን እዩ። መምሎቒ ምኽንያት ድማ ኣይስእንን። ገለ እዋን ይሕባእ፣ ካልእ ግዜ ይሃድም። እንተ ወሽለኽለኽ ኢሉ፣ እንተ ብሕቡእ ተወዲቡ፣ ብጻዩ ኣጉዲዑ ወይ ኣሕሊፉ ሂቡ ናብ ስልጣን ዝድይብ ግን መፍለስ እዩ። ካብ በዓል ጣፍሲ በዓል ኣፍ። ንመፍለስ ኪዳን፣ ኣሚን፣ ዘመድ፣ ህዝቢ፣ ሃገር ንመነባብሮ ግላዊ ረብሕኡ ዝቖመ ኮይኑ እዩ ዝስምዖ። ኩሉ ድሕሪ ከብዱ እዩ ድመፍለስ። ካብ ከብዱ ወጻኢ ኪዳን የለ፣ ዘመድ የለ፣ ህዝቢ የለ፣ ሃገር የለ። ብሓጺሩ ንመፍለስ ከብዱ እዩ ኣምላኹ። መንእሰይ ሃገረይ፣ ካብዚ ቀታሊ መፍለስ እዚ ትመሃሮ ብዙሕ ነገር የለን። ጠሎም ኣይልከየና፣ ሓድጎም ይመንቆስ። ነዞም ከምዚ ዝበሉ ዓሌት መፍለስ ናብ ውንኦም ክትመልሶም ወይ ክትነቕሎም ቀሊል ኣይኮነን፣ ግን ዘይከኣል ጌርና ኣይንውሰዶ። ዘይከኣል ነገር የለን፣ ይከኣል እዩ። ዘሊልካ ኣይትኣትዎን። መጽናዕቲ የድሊ፣ ጥንቃቐ የድሊ፣ ልቦና የድሊ፣ ጥበብ የድሊ። ልዕሊ ኩሉ ዓቕልን ትዕግስትን የድሊ። ታህዋኽ የጉድል እምበር ኣይውስኽን። ኩሉ ይብጻሕ እዩ። እግዚኣብሄር ንኹሉ ኣብ ግዜኡ ጽቡቕ ግበሮ ዝብል ምህሮ ኣይንረስዕ። ኣምላኽ ወገን እቶም ንፍትሒ ዘምጽኡ እዩ። ሓንትስ ብጽኑዕ ግናኸ ሰናይ ዕላማ ንበገስ። ኣይንጠራጠር፣ መፍለስ ዘመድ ከብዱ እዩ። ገዚፍ ከብዲ ኣለዎ። ልቦና ምስትውዓል ግን ኣይተዓደለን። ኣብ ኣካላቱ ዘለዉ ኩሎም ጭዋዳታት ኣብ ምምእራርን ምሕቃቅን መግቢ እዮም ዝዋፈሩ። ኣርሒቑ ኣይርእይን፣ ሕልናኡ ኣይኳኹይን፣ ኣዚሩ ኣይሓስብን፣ ርእሱ ባዶ እዩ። ኣብ መወዳእታ እውን ጥፍኣት ብኡ እዩ ዝመጾ። እንዳቋረፈ ናብ መሕረዲ ይኣቱ። ይንዋሕ ይሕጸር፣ ካብቲ ብኸብዱ ዝግዛእ መፍለስ ብኣእምሮኡ ዝሓስብ፣ ንሕልንኡ ድማ ዝግዛእ ሰብ ይኸብር፣ ይስዕር ድማ። ስለዚ እቲ ዘመድ ከብዱ መፍለስ ብዛዕባ እቶም ቅድሚኡ ዝነበሩ ብሰሪ ከብዶም ድማ ናብ ማሕረዲ ዘምርሑ መፋልስ ክንገሮ ይግባእ። መፈጸምታ እዚ መገዱ ፈሊጡ ክፈርሕ ይግባእ። ኦ መፍለስ፣ ነባሪ ስርዓት ወይ ነባሪ መንግስቲ የለን እሞ፣ ካብ ብኸብድኻ ንሕልናኻ ትሸይጥ፣ ነታ ሓቂ ደው በል። እቲ ምንታይሲ፣ እቲ ንርእሱ ብኸብዱ ዝሓብኣ፣ ንሱ እዩ እቲ ዘጥፍኣ። እቲ ንርእሱ ምእንቲ ክቡር ዕላማ ዝህባ ግና፣ ንሱ ክረኽባ እዩ። ንመፍለስ፣ ኣንበሳን ነብሪ ጫካን ይሕንሕኑልካ ኣለዉ በልዎ። ንቕሓትን ተግባርን ማዕረ ዘጣመረት፣ ግርማ ሓማስ ሓይሊ ንምፍጣር ጋሕጋሕ ዝወፈረት። ዓርቢ ሓርነት ምርኩስ ህዝባውነት። ዓርቢ ሓርነት ምርኩስ ህዝባውነት። ዓርቢ ሓርነት። ቅኒት መዝሙራ ንውድዓውነት ኣብ ባይታ ዘሎ ህያው ክውንነት መቓልሕ ሓቂ ምዕዶ ኣብርኪ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት።